ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሻምፒዮን ኣፍሪቃ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣብ ኬንያዊት ከተማ ኤልዶሬት ኣብ ምክያድ ዝርከብ ሻምፒዮን ኣፍሪቃ ቀዳም 12 ጥቅምቲ ዓበይትን ትሕቲ 23 ዓመትን ደቂ ኣንስትዮ ብዘካየዶ ናይ ጽርግያ ውድድር ቀጺሉ ውዒሉ። ኣብዛ ውድድር ተቐዳደምቲ ካብ ኤልዶሬት ተበጊሰን ኣብ ኢቴን እትዛዘም 104.4 ኪሎ ሜተር ዝርሕቀታ ውድድር ከካይድ እዩ መደብ ወጺኡለን። ኣብዛ ውድድር ሃገራዊት ጋንታ ብሽክለታ ኤርትራ ብኣርባዕተ ተቐዳደምቲ ማለት ሱዛና ፍስሃየ፣ ሚለና ያፌት፣ ኣድያም ዳዊትን ቅሳነት ወልደሚካኤልን እያ ተወኪላ። ኣብዛ ውድድር ካብ 18 ሃገራት ዝተዋጽኣ 36 ተቐዳደምቲ ኣብ መበገሲ ሕንጻጽ ተረኺበን። ጸወታ ንኽዛዘም 16 ኪሎ ሜተር ምስ ተረፎ ምኩርቲ ደቡብ ኣፍሪቃዊት ተቐዳዳሚት ኣሽለጊ ሙልማን በርቃዊ መጥቃዕቲ ድሕሪ ምክያድ ግን ሓጺር ናይ ኣህጉራዊ ውድድር ተመክሮ ዝነበረን ተቐዳደምቲ ንኣራግጻ ሙልማን ክምክታ ብዘይምኽኣለን ተቖሪጸን እየን። ንኣሽሊግ ሙልማን ካብ ኣፍሪቃውያን ተቐዳደምቲ ደቂ ኣንስትዮ ኣብ ደረጃ ዝበጽሐት ጓል ኣንስተይቲ ተቐዳዳሚት የላን። ኣብ ዝሓለፈ 10 ዓመታት ኣብ ደረጃ ፕሮፌሽናል ካብ ኮንቲነንታል ክሳብ ናይ ወርልድ ቱር ተሰሊፋ ዝተወዳደረት ደቡብ ኣፍሪቃዊት እያ። ክልተ ግዜ ኣብ ጂሮ ዲ ኢታልያ ደቂ ኣንስትዮ ናይ ካልኣይ ደረጃ መድረኽ ዓወት ከተመዝግብ እንከላ፣ ተዓዋቲት ዙር ሎምባርዲያን ኣርባዕተ ግዜ ተዓዋቲት ሻምፒዮን ኣፍሪቃ ናይ ጽርግያ ውድድርን ካልኦት ብዙሓት ኣብ ደረጃ ወርልድ ቱር ዓወታት ዘለዋ ተቐዳዳሚት እያ። ኣብዚ ናይ ሎም ዓመት ሻምፒዮን ኣፍሪቃ ድማ ድሕሪ 9 ዓመት ተመሊሳ እያ ትወዳደር ዘላ። ጓል 38 ዓመት ኣሽለጊ ሙልማን ንዓባይ ጉጅለ ናይ 7 ደቂቕን 21 ካልኢትን ፍልልይ ኣንጺፋ ንውድድራ ብ3 ሰዓትን 7 ደቂቕን 50 ካልኢትን ብምዝዛም ዕውቲ ወርቂ መዳልያ ብምዃን ድሙቕ ዓወት ኣመዝጊባ ንሓሙሻይ ግዜያ ሻምፒዮን ኣፍሪቃ ናይ ጽርግያ ውድድር ደቂ ኣንስትዮ ኮይና። ድሒራ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኣድያም ዳዊት ንዓባይ ጉጅለ ብቅጽበታዊ ውድድር ስዒራ ካልኣይ ተርታ ብምሓዝ ተሸላሚት ብሩር መዳልያ ኮይና። ሩዋንዳዊት ዲያኔ ኢንጋቢረ ድማ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ካልእ ኣብዚ ውድድር ተጸሚደን ዝወዓላ ኣባላት ሃገራዊት ጋንታ ኤርትራ ዝሓዝኦ ደረጃ ምስ እንዕዘብ፣ ሱዛና ፍስሃየ ሻድሸይቲ፣ ሚላና ያፌት ብ7 ደቂቕን 30 ካልኢትን ድሒራ ሻምነይቲ፣ ንዝሓለፈ 2 ዓመታት ዘውዲ ሻምፒዮን ኤርትራ ናይ ጽርግያ ውድድር ክትከውን ዝበቕዐት ቅሳነት ወልደሚካኤል ድማ ብ21 ደቂቕን 28 ካልኢትን ድሒራ መበል 23 ተርታ ሒዛ። ኣብዛ ውድድር ሚለና ያፌት ንዝሃደማ ተቐዳደምቲ ኣብ ምጥርናፍ ዘርኣየቶ ጸወታ ካብ ደገፍቲ ልዑል ኣድናቖት እያ ኣትሪፋ። ኣብ ታሪኻ ንሓሙሻይ ግዜያ ሻምፒዮን ኣፍሪቃ ክትከውን ዝበቕዐት ኣሽለጊ ሙልማን 250 ናይ UCI ነጥቢ ክትወስድ እንከላ፣ ካልኣይ ተርታ ዝሓዘት ኣድያም ዳዊት 200፣ ሻድሻይ ተርታ ዝሓዘት ሱዛና ፍስሃየ 90፣ ሻምናይ ተርታ ዝሓዘት ሚለና ያፌት 70፣ መበል 23 ተርታ ዝሓዘት ቅሳነት ወልደሚካኤል ድማ ሓሙሽተ ናይ UCI ነጥቢ ንሃገራዊት ጋንታ ኤርትራ ኣበርኪተን። ሃገራዊት ጋንታ ኤርትራ ኣብዛ ውድድር 365 ናይ UCI ነጥቢ ናብ ሕሳባ ኣታዊ ገይራ። ኣብ ናይ ትሕቲ 23 ዓመት ድማ ኣብ ናይ ዓበይቲ ካልኣይ ተርታ ዝሓዘት ኣድያም ዳዊት ቀዳማይ ተርታ ብምሓዝ ወርቂ መዳልያ ተሸሊማ። ሩዋንዳዊት ጃዚላ ኡምዋሚካዚ ካልኣይ ተርታ ብምሓዝ ብሩር፣ ኣባል ሃገራዊት ጋንታ ኤርትራ ሱዛና ፍስሃየ ድማ ሳልሳይ ተርታ ብምሓዝ ነሓስ መዳልያ ዓቲራ። ሃገራዊት ጋንታ ብሽክለታ ኤርትራ ኣብዚ ናይ ደቂ ኣንስትዮ ናይ ዓበይትን ትሕቲ 23 ዓመትን ጥራይ ወርቂ፣ ብሩርን ነሓስን መዳልያ ዓቲራ። ኣብዛ ውድድር ካብ ዝኣተዋ 36 ተቐዳደምቲ እተን 24 ጥራየን ውድድረን ክዛዝማ ክኢለን። እተን 11 ጸወተን ክቋረጻ እንከለዋ፣ ኡጋንዳዊት ፍሎረንስ ናካጓ ድማ ካብ ዝተመደበ ግዜ ድሒራ ብምእታዋ ኣብ ደረጃ ተሰሪዛ። በዚ መሰረት ኣብዞም ናይ ኣርባዕተ መዓልታት ውድድር ሻምፒዮን ኣፍሪቃ ሃገራዊት ጋንታ ኤርትራ ሽዱሽተ ወርቂ፣ ኣርባዕተ ብሩር፣ ኣርባዕተ ነሓስ ብድምር 14 መዳልያታት ቀዳመይቲ ኮይና ትምራሕ ኣላ። ኡጋንዳ ክልተ ወርቂ፣ ክልተ ብሩር፣ ኣርባዕተ መዳልያ። ደቡብ ኣፍሪቃ ክልተ ወርቂ፣ ሰለስተ ብሩር፣ ሓንቲ ነሓስ ብድምር ሓሙሽተ መዳልያ። ሩዋንዳ ሓንቲ ወርቂ፣ ሓንቲ ብሩር፣ ሓንቲ ነሓስ ብድምር ሰለስተ መዳልያ። ኢትዮጵያ ሰለስተ ነሓስ፣ ግብጺ ሓንቲ ብሩር፣ ናሚብያን ሞሮኮን ነፍሲ ወከፈን ሓንቲ ነሓስ ዓቲረን ኣለዋ። ናይ ሎሚ ዓመት ሻምፒዮን ኣፍሪቃ ፍልይ ዘብሎ ናይ ዓበይቲ ትሕቲ 23 ዓመትን ደቂ ኣንስትዮ ሓደ ዓይነት ውድድር እየን ኣካይደን። ሃገራዊት ጋንታ ደቂ ኣንስትዮ ኤርትራ ድማ ኣብዚ ውድድር ናይ ትሕቲ 23 ዓመት ጋንታ ሒዛ እያ ቀሪባ። ሃገራዊት ጋንታ ደቂ ኣንስትዮ ኤርትራ ድማ ኣብዚ ውድድር ናይ ትሕቲ 23 ዓመት ጋንታ ሒዛ ኣብቲ ናይ ትሕቲ 23 ዓመት ዝተሓዘሉ ደረጃ ዓወት ንምምዝጋብ እያ ኣትያ። እዚ ሃገራዊት ጋንታ ከምቲ ወጢናቶ ዝኣተወት ኣብ ናይ ትሕቲ 23 ዓመት ብመንገዲ ኣድያም ዳዊት ወርቂ፣ ብመንገዲ ሱዛና ፍስሃ ድማ ነሓስ መዳልያ ዓቲራ እያ። ካብቲ ብሉጽ ደረጃ ናይዚ ሃገራዊት ጋንታ ብመንገዲ ናይ ትሕቲ 23 ዓመት ተቐዳዳሚት ኣድያም ዳዊት ንሲኒየር ተሳተፍቲ ናይዚ ውድድር ስዒራ ካልኣይ ተርታ ሒዛ ብሩር መዳልያ ምዕታራ እዩ። ኣብዚ ውድድር ድሕሪ 9 ዓመታት ብኩራታ ተመሊሳ ንሓሙሻይ ግዜያ ዘውዲ ሻምፒዮን ኣፍሪቃ ዝደፍአት ኣሽለጊ ሞልማን ኣብ ደረጃ ፕሮፌሽናል ምስ ቤልጂማዊት ጋንታ ኤጂ ኢንሹራንስ ሶዳል ቲም ተሰሊፋ ትወዳደር ተቐዳዳሚት እያ። ኣሽለጊ ሞልማን ኪንዮ ናይ ጂሮ ዲ ኢታልያ ደቂ ኣንስትዮ ተሳትፎኣ ኣብ ቮልታ ስጳኛ ናይዚ ዓመት እውን ምስ ጋንታ ኮይና ክትወዳደር ዕድል ረኺባ እያ። ይኹን እምበር ኣብ ቀዳመይቲ መድረኽ 69 ተርታ ሒዛ ውድድራ ድሕሪ ምዝዛም ኣብ ካልኣይ መድረኽ ኣብ ቦታ ውድድር ዘይተረኽበት ተቐዳዳሚት እያ። እዛ ኣብ መበል 14 ናይ ፕሮፌሽናል ዓመት ጸወታ ትርከብ ደቡብ ኣፍሪቃዊት ተቐዳዳሚት ኣብ ናይ ፕሮፌሽናል ሞያ 48 ዓወታት ዝተጓናጸፈት ተቐዳዳሚት እያ። ብዘይካዚ እዛ ተቐዳዳሚት ኣብቲ ከተማ ፓሪስ ዘእንገደቶ ኦሎምፒክ ተሳቲፋ መበል 33 ተርታ ዝሓዘት ሓንቲ ካብ ገዳይምን ምኩራትን ተቐዳደምቲ ዓለምና እያ። ስለዚ ብዕድመ ደቃ ዝኾና ኣባላት ሃገራዊት ጋንታ ኤርትራ ምስ ኣሽለጊ ሞልማን ዝኣመሰል ዓቢ ተመኩሮን ልምድን ዘለወን ተቐዳደምቲ ተሰሊፈን ውድድረን ብምክያደን ንዓኣተን ዓቢ ተመኩሮ እዩ። ኣብዚ ውድድር ኣብ ናይ ትሕቲ 23 ዓመት ሻምፒዮን ኣፍሪቃ ክትከውን ዝበቕዐት ኣባል ሃገራዊት ጋንታ ኤርትራ ኣድያም ዳዊት ድሕሪ ጸወታ ኣብ ዝገበረቶ ሓጺር ጋዜጣዊ መግለጺ፣ ካብ ኤርትራ ክብገሳ እንከለዋ ንናይ ዓበይቲ ትሕቲ 23 ዓመትን ውድድራት ክዕወታሉ ምብጋሰን ብምሕባር፣ ብዝተረኽበ ውጽኢት ግን ሕጉስቲ ምዃና ብምሕባር፣ ዝቕጽል ጉዕዞኣ ኣብ ናይ ውሽጢ ሃገር ኣብ ዝካየድ ውድድራት ዓወት ሒዛ ምውጻእ ምዃኑ ገሊጻ። ሃገራዊት ጋንታ ብሽክለታ ደቂ ኣንስትዮ ኤርትራ ኣቐዲመን ኣብ ሻምፒዮን ኣፍሪቃ ኣመዝጊበንኦ ዝጸንሓ ዓወታት ምስ እንዕዘብ፣ ኣብ 2013 ብመንገዲ ወሓዚት ኪዳነ ነሓስ፣ ኣብ 2018 ኣብ ሩዋንዳ ኪጋሊ ኣብ ዝተኻየደ ሻምፒዮን ኣፍሪቃ ብመንገዲ ብስራት ገብረመስቀል ወርቂ፣ ብመንገዲ ሞሳና ደበሳይ ነሓስ፣ ኣብ 2019 ባህር ዳር ኢትዮጵያ ብመንገዲ ሞሳና ደበሳይ ወርቂ መዳልያ ዓቲራ ምንባራ ሰነዳት ናይዚ ውድድር የረድኡ። ኣብዚ ውድድር ካብ ዝደመቓ ተቐዳደምቲ ሓንቲ ዝኾነት ኣድያም ዳዊት ሓንቲ ወርቂ ሰለስተ ብሩርን ብምዕታራ ክሳዳ ብኣርባዕተ መዳልያ ተጓዕጺጹ ናብ ሃገራ ከተምርሕ እያ። ኣገናዕ ኣዱ ጅግና። ኣብዚ ውድድር ኣብ ኬንያ ዝቕመጡ ኤርትራውያን ካብ ፈለማ ክሳብ መወዳእታ ናይቲ ውድድር ፍሉይን ማራኽን ዝኾነ ድጋፍ ብምንጽብራቕ ንተቐዳደምቲ ኣብ ሃገረንን ኣብ ቅድሚ ደገፍተንን ከም ዘለዋ ክስምዐን ገይሮም እዮም። ንብዝሒ ኤርትራውያን ደገፍቲ ኣብዚ ውድድር ንምግማት ዝኣክል ንሓደ ደቂሱ ዝጸንሐ ሰብ ኣተንሲእኻ ኣብቲ ናይ መወዳደሪ ቦታ ምስ እተተንስኦ እንዳ ማርያም ሮማ ሞኖፖሊ እምበር ኣብ ኬንያ ኣተንሲእኻኒ ይብለካን እዩ። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ። ሻምፒዮን ቅድድም ብሽክለታ ኣፍሪቃ ሰንበት 13 ጥቅምቲ ደቂ ተባዕትዮ ኤሊትን ትሕቲ 23 ዓመትን ብሓባር ብዘካየድዎ ናይ ጽርግያ ውድድር መጋረጃ ዓጽዩ። ሃገራዊት ጋንታ ኤርትራ ኣብ ናይ ኤሊት ብተቐዳደምቲ ሄኖክ ሙሉብርሃን፣ ሜሮን ተሾመ፣ ናታን መድሃኔን ኑርሕመድ ዓብደልወሃብን፣ ኣብ ትሕቲ 23 ዓመት ድማ ብተቐዳደምቲ ሚልክያስ ማእከለ፣ ዳንኤል ፍጹም ብርሃን፣ ሄብሮን ብርሃንን ጳውሎስ ገብረሚካኤልን ሒዛ እያ ናብ ኬንያ ተጓዒዛ ዘላ። ኣብዚ ናይ ጽርግያ ውድድር ክልተ ፍሉይ ምዕራፋት ክግንጸሉ ይኽእሉ እዮም። ኣብዛ ውድድር ንምስታፍ ንክልተ ዓበይቲ ውድድራት ግራምፒዮሜንተን ኤል ሎምባርዲያን ሰሪዙ ናብ ሃገራዊት ጋንታ ኤርትራ ተጸንቢሩ ዝርከብ ሄኖክ ሙሉብርሃን ኣብዛ ናይ ሰንበት ናይ ጽርግያ ውድድር ሻምፒዮን ክኸውን ምስ ዝበቅዕ ኣብ 12 ዓመታት ታሪኽ ሻምፒዮን ኣፍሪቃ እቲ ናይ ፈለማ ተቐዳዳማይ ሰለስተ ግዜ ዘውዲ ሻምፒዮን ዝደፍአን ኣከታቲሉ ን3 ዓመታት ሻምፒዮን ኣፍሪቃ ዝኾነ ተቐዳዳማይ ብምዃን ክልተ ፍሉያት ታሪኻት ክጽሕፍ እዩ። ሄኖክ ዝሓለፈ ዓመት ኣብ ጋና ኣብ ዝተኻየደን ኣብ 2022 ድማ ኣብ ግብጻዊት ከተማ ሸርም ኣል ሼኽ ተኻይዱ ኣብ ዝነበረ ሻምፒዮን ኣፍሪቃ ቀዳማይ ኮይኑ ብምዕዋት ዘውዲ ሻምፒዮን ኣፍሪቃ ዝደፍአ ተቐዳዳማይ እዩ። ኣብ ታሪኽ ሻምፒዮን ኣፍሪቃ ነቲ ኣብ 2011 2012 ኣከታቲሉ ዝተዓወተሉ ናትናኤል ብርሃነ ስዒቡ ድማ ካልኣይ ተቐዳዳማይ ኣከታቲሉ ዘውዲ ሻምፒዮን ኣፍሪቃ ክደፍእ ዝበቕዐ ተቐዳዳማይ እዩ። ንሻምፒዮን ኣፍሪቃ ዛጊት ከክልተ ግዜ ክዕወተሉ ዝኸኣሉ ሰለስተ ኤርትራውያን ተቐዳደምቲ እዮም። ንሳቶም ድማ ሄኖክ ሙሉብርሃን፣ ናትናኤል ብርሃነን ተስፎም ዑቕባማርያምን። ኣብ 12 ዓመታት ታሪኽ ሻምፒዮን ኣፍሪቃ ሰለስተ ግዜ ክዕወተሉ ዝኸኣለ ተቐዳዳማይ የለን። ስለዚ ሄኖክ ሙሉብርሃን መዋሲ ናይዚ ክብረ ወሰን ንምዃን እቲ ልክዕ ግዜን ሰዓትን ሕጂ ሕጂ እዩ። ነዚ ውድድር ምስ ሄኖክ ብማዕረ ከክልተ ግዜ ተዓዊቶምሉ ዝርከቡ ናትናኤል ብርሃነን ተስፎም ዑቕባማርያምን ምስ ምቕልቃል ንኣሽቱ ተካእቲ ተቐዳደምቲ ዳግማይ ኣብ ሻምፒዮን ኣፍሪቃ ናይ ምስታፍ ተኽእሎኦም ዝተሓተ እዩ። ሄኖክ ሙሉብርሃን ነዚ ፍሉይ ምዕራፍ ንምግንጻል ልክዓዊ ግዜ ረኺቡ ኣሎ። ሃገራዊት ጋንታ ብሽክለታ ኤርትራ ኣብ ናይ ኤሊት ናይ ጽርግያ ውድድር ሻምፒዮን ኣፍሪቃ ንቐጻሊ ክድፈር ኣጸጋሚ ዝኾነ ክብረ ወሰን እያ ሒዛ ዘላ። ሻምፒዮን ኣፍሪቃ ነቲ ኣብ 2014 ከምኡ ድማ 2020 ብዝተፈላለዩ ምኽንያታት ውድድራቱ ዘይካየደሉ ኣውጺእኻ ካብ ዝተኻየዱ 12 ውድድራት ነቲ ትሽዓተ ኤርትራውያን ተቐዳደምቲ እዮም ተዓዊቶምሉ። ኣብ 2023 ሄኖክ ሙሉብርሃን፣ ኣብ 2022 ሄኖክ ሙሉብርሃን፣ ኣብ 2019 መኽሰብ ደበሳይ፣ ኣብ 2018 ኣማኑኤል ገብረእግዚኣብሄር፣ ኣብ 2016 ተስፎም ዑቕባማርያም፣ ኣብ 2013 ተስፎም ዑቕባማርያም፣ ኣብ 2012 ናትናኤል ብርሃነ፣ ኣብ 2011 ናትናኤል ብርሃነ፣ ኣብ 2010 ኤርትራዊ ዳንኤል ተኽለሃይማኖት እቶም ንትሽዓተ ናይ ጽርግያ ውድድራት ሻምፒዮን ኣፍሪቃ ዝተዓወትሉ ተቐዳደምቲ እዮም። ኣብ 2015 ዝተዓወተ ደቡብ ኣፍሪቃዊ ሉዊስ ሜንከዝ፣ ኣብ 2017 ዝተዓወተ ደቡብ ኣፍሪቃዊ ሚሊ ስሚት፣ ኣብ 2021 ዝተዓወተ ደቡብ ኣፍሪቃዊ ሪያን ጊብሰንን ጥራይ እዮም ኣብ መንጎ ኣትዮም። ስለዚ ኣባላት ሃገራዊት ጋንታ ኤርትራ ሰንበት 13 ጥቅምቲ ደቂ ተባዕትዮ ዓበይትን ትሕቲ 23 ዓመትን 154.4 ኪሎ ሜተር ዝርሕቀቱ ናይ ጽርግያ ውድድር ታሪኽ ዓበይቲ ኣሕዋቶም ክደግሙ ልዑል ትጽቢት ተገይሩሎም ኣሎ። ጽቡቕ ዕድል ንኣባላት ኣግማል ቀይሕ ባሕሪ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም። ኣብ ሲኔማ ሰመረ ቀጥዑ ዝነቅል ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።